እቲ ጥዑም ግዜ ንእስነትና፣ እቲ ብዛንታታትን ብዋዛን ዝመልአ መድረኽ ህጻንነትናስ ናበይ ከይዱ ይኸውን? ኣባላት እዛ መደብ ካበይ ይህልዉ? ሎሚ ናብቲ ብፍሉይ ዝዝከር ዓለምና ክንወስደኩም ኢና፣ ናብ መደብ ዋሪ። ድልዋት ዲኹም? ብዓቢኡ ኸኣ ኦላ! እዛ ቃል ንመን እያ ተዘክረኩም? ሚለን ሃይሉ። ሚለን ሃይሉ ሓንቲ ካብተን ፍትውቲ መደብ ዋሪ ዘፍረየተን ኣብዚ ሕጂ ሰዓት ከም ፖፕ ስታር ትፍለጥ ስነ ጥበባዊት እያ። ሓንቲ ካብተን መስረትቲ ኣባላት ጉጅለ ባህሊ ዋሪ እውን እያ። ከምዚ ሕጂ ሚለን ኢልካ ሰርች ኣብ ትገብረሉ ግዜ ዩትዩብ፣ ቲክቶክ፣ ኢንስታግራም ኮነ ፌስቡክ ብስእላን ምስላን ከይመልአ ንመጀመርታ ግዜ ኣብ ናይ ደሃብ ፋቲንጋ ደርፊ እያ ናብ ስክሪን ተቐልቂላ፣ ጓል 5 ዓመት እንከላ። ናብቲ ናይ ጥበብ ወላዲኣ ዝኾነ መምህር ኤፍሬም ፍቓዱ ብዝተጸንበረት ከኣ እጃም ሳዕስዒት፣ ደራፊት፣ ተዋሳኢት ብምውናን ውቁብ ስርሓታ ኣበርኪታ እያ። ካብ ሃገረይ፣ ኣስሊ፣ ክሳብ ኦላን ቼቼን ድማ ክሳብ ሕጂ ካብቲ ብህጻንነታ ዝተተሓዘቶ ሞያ ከይተፈለየት ብዘንጸባርቕ ጽባቐ ትቕጽል ኣላ። እቲ ካልኣይ ብምዝንጋዕ፣ ብኮሜድን ብምምራሕ መደብን እንፈልጦ ብሽምታ ናይ ህጻንነት ቤቱ ዝጽዋዕ ድማ ሄኖክ ተኽለዋሪ እዩ። ሄኖክ ዋሪ ስነ ጥበባዊ ጉዕዝኡ ካብ ንእስነቱ ብተዋስኦን ብኮሜድን እዩ ጀሚርዎ። ንሱ ተዋሳኣይ ጥራሕ ዘይኮነ ኮሜድያንን መራሒ መደብን እውን እዩ። ኣብ ፊልምታትን ድራማታትን ዘርእዮ ክእለት ንዝኾነ ተዓዛቢ ካብ ምስሓቕ ክዓግቶ ኣይክእልን እዩ። ብፍላይ እታ ኣብ 2018 ዝወጸት ትክ ዝተሰመየት ኮሜዲኡ ንክእለቱ ናብ ካልእ ደረጃ ሰቒላቶ እያ። ሄኖክ ሎሚ ኣብ ኤሪ ቲቪ ዓበይቲ መደባት ኣብ ምድላው እዩ ዝርከብ። ካብቲ ኣብ በዓላት ዝቐረበ መጋርያ ጀሚርካ ክሳብ እቲ 2024 ዝተራእየ ማጀስቲክ ሾው ዝተሰምየ ናይ ፋሽንን ስነ ጥበብን መደብ ሄኖክ ከም መራሒ መደብ ኮይኑ ሰርሑ ይቕጽል ኣሎ። እታ ሳልሰይቲ ስማ ክለዓል ከሎ እቲ ናይ መደብ ዋሪ ጥንታዊ ምስላታትን ዛንታታትን ኤርትራ ብዘደንቕ ቅዲ ተቕርቦም ዝነበረት ንእሽተይ ፈላሲት ኢና ንዝክር፣ ሶልያና ዳዊት። ሶሊ ካብ ንእስነታ ጀሚራ እያ ብዘለዋ ናይ ምዝራብን ተዋስኦን ክእለት ኣብ መደብ ዋሪ ክትምልመል ዝኸኣለት። ሽዑ ነቲ ወላዲ፣ "ጓልካ ዓርኪ ለሚዳ" ኢሎማ። "ዋእ፣ ጓለይ ደኣ ገና ህጻን ጓል 11 ዓመት እንድያ ዘላ" በሎ። "ዋእ፣ ኣነስ" ኣብቲ መደብ ንልቢ ተዓዘብቲ ብምንባብ ግጥምታትን ብምትራኽ ዛንታታትን ክትሰርቕ ክኢላ እያ። ሶልያና ካብ መደብ ዋሪ ተበጊሳ ናብ ሓጸርቲ ፊልምታትን ኮሜዲታትን ተሰጋጊራ። ብፍላይ ማይ ማያዊ እትብል ተኸታታሊት ኮሜዲ፣ መዓረይ ኣሃሃ ፍቕረይ ኣሃሃ እናተይ ከምቲ ዝጸልኣካስ ትጸልእ ዶ ኸማይ? ዜሮ ግርማ፣ ጣቋ ኣልቦ፣ ካባይ ተትርሕቅስ ታይ ነይርዎ? ኣብ ዩጋንዳ ካምፓላ ዝተሰርሐት ህጹጽ ኣድናቖት ረኺባትላ ነይራ። እዛ ጥበባ ካብ ኤርትራ ጀሚራ ክሳብ እዚ ሕጂ ግዜ ካብ ኤርትራ ወጻኢ እውን ኣብ ዩጋንዳ ኮይና ብፊልምን ብዝተፈላለዩ ሾዋትን ትመጸና ዘላ ሶልያና፣ ከም ሞያ ተዋሳኢትን ኣቕራቢት መደብን ኮይና ትነጥፍ ኣላ። እዛ ራብዐይቲ ወናኒት ድርብ ሞያ ዝኾነት መንእሰይ ኤልሃም መሓመድ እያ። ኤልሃም ኣብ ጉጅለ ባህሊ ዋሪ እንከላ በቲ መረዋሕ ድምጻ ብርክት ዝበሉ ደርፍታት ዘፍረየት ስነ ጥበባዊት እያ። ሓንቲ ካብተን ፈለምቲ ስርሓ ድማ በቲ ጥበባዊ ኣቦኣን ናይ ስራሕ ኣላይኣን ዝኾነ መምህር ኤፍሬም ፍቓዱ ዝተዘየመት ኣይጸመወንን እትብል ንሰማእታት ዝተሰርሐት ደርፊ እያ። ኤልሃም ምስዛ ጉጅለ እኳ እንተዓበየት፣ በተን ብውልቃ ዘውጻተን ደርፍታት እያ ግን ናብ ህዝቢ ዝያዳ ቀሪባ። ንደርፊ ትግርኛ ብፍልይ ዝበለ ቅዲ ብምቕራብ ድማ ልቢ ሰማዕቲ፣ ብፍላይ ድማ ልቢ መንእሰያት ሰሊባ እያ። ረስኒ ርእሳ ኢላ ክትወግሕ ትጽበ ኣሕሊፈዮ። እዛ ብሞያ ስነ ጥበብ ኣዝዩ ብሉጽ ስራሕ ኣፍርያ ኣብ ህዝቢ ልዑል ተቐባልነት ዝረኸበት ኤልሃም መሓመድ፣ ብዓውዲ ሕጊ እውን ብምምራቕ ብኽልቲኡ መንገዲ ህይወት ዕውትቲ ኮይና ዝወጸት ሸባብ እያ። እታ ሓምሸይቲ ብሰሓቓን ብንጽህናኣን ንልቢ ተዓዘብታ ብዩትዩብን ቲክቶክን ዝሰረቐት ሪሃም ሳልሕ እያ። ብዙሕ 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 ተዘክሮታት ኣብ ርእሰይ ይመላለሰኒ ኣሎ፣ ብዙሕ ሜሞሪ። ሪሃም ምስ በዓል ሶልያና፣ ኤልሃም ኣብ ጉጅለ ባህሊ ዋሪ ክትነጥፍ እንከላ፣ እታ ዝነኣሰት ኣባል ብምንባራ ኣብ ልቢ ሰብ ክትኣቱ ግዜ ኣይወሰደላን። እዛ ትርእይዋ ዘለኹም ሕጂ ጎቢዛ፣ ክንዲ ሰብ ኣኺላ፣ ዓቕመ ሄዋን በጺሓ ዘላ መንእሰይ፣ እታ ትማሊ ካብተን መቐረት ኤሪ ቲቪ ዝነበራ ህጻናት ሓንቲ እያ ነይራ። ጀብዔክስ ፈንቅል ኣብ ኣስመራ በሃል እዚ። ብህጻና እንከላ ኣብ መደብ ዋሪ ዝጀመረቶ ምምራሕ መደብን ምቕራብ ዕዱማትን ሕጂ እውን ብዝተመሓየሸን ብዝጸበቐን መንገዲ ክትቅጽሎ ንርኢ ኣለና። ሻድሸይቲ ጸሊም መብጽዓ መብዛሕቴና ርኢናያ ኢና ዝብል ግምት ኣለኒ። ኣብዛ ተኸታታሊት ፊልም ዝያዳ ነየናይ ገጸ ባህሪ ኢኹም ትፈትዉ? ኣነ ንማመተ እየ ዝፈቱ፣ ማለት ስዳይ። ንስኹም ከ? እስኪ መልስኹም ኣብ ኮመንት ግደፉለይ። ዝኾነ ኣብዚ እዋን ዝመጽእ ዘሎ ደርፊ እንተሪኢኹሞ፣ ሲዶና ዮሴፍ ኣብላ። ንሳ ተዋሳኢት ወይ ሞዴል ደርፊ ጥራሕ ኣይኮነትን። እንታይ ደኣ ኮሪዮግራፈር ወይ ድማ ነዳፊት ትልሂት እውን እያ። ሲዶን ዮሴፍ ብጉጅለ ባህሊ ዋሪ ተመልሚላ፣ ኣብዚ ሕጂ ሰዓት ድማ ብመልክዓን ብክእለታን መስኮት ቴሌቪዥን ናይ ምቁጽጻር ፍሉይ ክእለት ዝወነነት ስነ ጥበባዊት እያ። ካብ ባህላዊ ክዳውንቲ ክሳብ ዘመናዊ ስታይል፣ ሲዶን ዮሴፍ ንመንእሰያት መርኣያ ፋሽን ኮይና ኣላ። ብኣሽሓት ዝቑጸሩ ሰዓብታ ድማ ነፍሲ ወከፍ ስርሓታ ብሃንቀውታ እዮም ዝጽበዩ። መብጽዓኻ ጠሊምካ እህ እናበልካ ክትነብር ኣነ ኣይደልን። ፍቕሪ ናተይ ሰላምካ ዘይህብ ተኾይኑ ዋላ ዘይተርፈኒ። ሲዶን ዮሴፍ ኣብ መስኮት ቴሌቪዥን ክትቀርብ እንከላ ኣዝዩ ተፈጥራዊ ብዝኾነ መልክዕ ስለ እትቐርብ ካብ ሞዴሊንግ ናብ ተዋሳኢት ንኽትቅየር ቀሊል መንገዲ እዩ ፈጢሩላ። መብዛሕትኡ ግዜ እውን ንጡፍን ዘመናውን መንነት ዘለዎ ገጸ ባህሪ ወኪላ እያ ትዋሳእ። ብዙሓት ካብቶም ዝተዋሳኣቶም ሓጸርቲ ይኹኑ ተኸታተልቲ ፊልምታት ከም ጸሊም መብጽዓ፣ ሰበይ፣ ሰለስተ ደናግል፣ ምለሰለይን ካልኦትን ፊልምታት፣ ከምኡውን ከም ሳዕሳዒት ኮይና ኣብ ደርፊ ናይ ኤደን ከሰተ ይኣምነካየ፣ ከም ሞዴል ክሊፕ ኮይና ድማ ኣብ ናይ ሮቤል ገብረማርያም ደርፊ ምጭውተይ ብምውሳእ ክእለታን ብቕዓታን ኣመስኪራ። ድሕሪ ሕጂ እውን ብርክት ዝበሉ ስራሓት ሒዛትና ክትመጽእ ተስፋ ንገብር። ሻብዐይቲ ሩታ ሽኮር። ሩታ ሽኮር ከመን እያ? ናይ ልበየ ይፈትየካ ኣንታ ተፈቃርን ኣሻቓልን ትክፍ እንተበልካንስ ኣይሞይ እንዴ ዝኸውን ሓቂ ብፅሪታ ልብኻ ክወንን ናተይ በል ናተይ ኩን። ሩት ብ1989 ኣብ ኤርትራ ድሕሪ ምውላዳን ምዕባያን ካብ ንእስነታ ጀሚራ ናይተን ዓበይቲ ድምፃውያን ከም በዓል ሄለን መለስ፣ ኤልሳ ኪዳነ ከምኡውን ኣብርሀት ኣንከረ ጓል ኣንከረን ጽልዋ ስለ ዝነበራ እቲ ባህላዊ ውቃጦ ምስ ዘመናዊ ቅዲ ብምውህሃድ ዝነበራ ክእለት ብንእስነታ መስኪራታ እያ። ሰብ ዶ የለን ይታ ዝገላግለኒ፣ ሰብ ዶ የለን ዝዓርቀኒ፣ ሰብ ዶ የለን ይታ ዝገላግለኒ። ሩት ምስ ጉጅለ ባህሊ ዋሪ ምስ ተጸንበረት ድማ ናብ ጥርዚ ተፈላጥነት በጽሐት። ከምኡ ድማ ኣብ 2011 ብመጽሔት ኢትዮጵያ ሪቪው ከም ሓንቲ ካብተን ኣብ ቀርኒ ኣፍሪቃ ዝርከባ ዝበለጻ ድምፃውያን ተጠቒሳ ነይራ እያ። ሽማ ክለዓል ከሎ እቲ መበል 5 ዓመት ፌስቲቫል መንእሰያት ኣብ ሳዋ ዘርኣየቶ ብቕዓት እዩ ዝዝከር። ምስ በዓል ሄለን መለስ ብምዃን ድማ ንኣሽሓት መንእሰያት ብሙዚቃዊ ስራሓታ ኣደኒቓ እያ። ሩት ኣብርሃ ስለምንታይ ሩቲ ሽኮር ተባሂላ ክትፈልጡ ዶ? ሩት ብዘለዋ ልብኻ ዝሰልብ ድምፅን ትሕት ዝበለ ባህርያትን ኩሉ ግዜ ምስ እዋኑ ዝኸይድ ዘመናዊ ስታይልን እያ ሩታ ሽኮር ተባሂላ። ትዝክሩ እንተኾንኩም ተጀምረኒ ሳለኻ ክንደይ ደቂ ሄዋን ስምዒተን ዝገለጻላ ስራሕ እያ ነይራ። ተጀምረኒ ሳለኻ ዝፈልጦን ዘይፈልጦን ጽቡቕ እናርኣኻ ተጀምረኒ ሳለኻ። እዛ ደርፊ እዚኣ ድማ ብሩት እያ ተደሪፋ። ኣለና ዲና ተጀምረኒ ሳለኻ ኢልና ደርፊ ዝገበዝና ደቂ ኣንስትዮ? ዝተጋበዝኩም ደቂ ተባዕትዮ ኸ? እንተለኹም ኮንኩም ኣብ ኮመንት ዝነበረኩም ናይ ፍቕሪ ልምዲ ተተካፍሉና ደስ ምበለና። እንተኾነ ግን ሩቲ ብዚ ሕጂ ሰዓት ኣብ ስደት ካብ ስነ ጥበባዊ ስራሓት ርሒቓ ኣብ መንፈሳዊ ህይወታ እያ ተብኪራ ትርከብ። መደብ ዋሪ ብዙሓት ናይ መጻኢ ተስፋ ዝነበሮም ህፃውንቲ እያ ሓቒፋ ነይራ። ልዕሊ እዞም ኩሎም ግን ከይጠቐስክዎ ክሓልፍ ዘይደሊ መሰረት እዞም ኣብ ላዕሊ ዝጠቐስናዮም ምሩያት ስነ ጥበባውያን ኣሕዋትና ዝኾነ መምህር ኤፍሬም ፍቓዱ እዩ። እዞም ኣብ ጉጅለ ባህሊ ዋሪ ዝተሰርሑ ደርፍታት ንሱ ባዕሉ ዜማታትን ግጥምታትን ብምድላው እዩ ዝፍለጥ። ምስ ሚለን ሃይሉ ከም በዓል ሃገረይ፣ ሰብ ኣሎ ዝብሉ ተፈተውቲ ደርፍታት ድማ ዜማን ግጥምን ብምጽሓፍን ምድላውን ከምኡውን ኪቦርድ ብምጻወትን ዓቢ ተራ ተጻዊቱ እዩ። እምበኣር ፍትዋት ሰማዕትና በዚ ናይ ሎማዓንቲ መደብና ንእሽተይ ንድሕሪት መሊስናኩም ክንከውን ተስፋ እንዳገበርና ሎም ዘዳለናዮ ትሕዝቶ ዝኽሪ ንእስነትና ኣብ ዛዚምና ኣለና። ዳግማይ ክሳብ ንራኸብ ሼር፣ ላይክ፣ ሰብስክራይብ፣ ኮመንት ከምኡ እንታ ናይ ደወል ምልክት ምጽቃጥ ኣይንረስዕ። ነዞም ስነ ጥበባውያን ድማ ኣብ ዘለውዎ ጥዕና ይሃቦም። ክሳብ ቀጻሊ ሰላም ንዓኹም።